ترخا مصحف عبيتو نحلم دراسي شيمون باريز ترجمي منجست أب جبر خيدان تراخيت يوردانس جبر سلاسي ترخا مصحف عبيتو نحلم معرف كل التام راوعي كفان بنغوريون مس فرنساي نقبرو ركب كل كيزي يتقراطرو نيروم ازوم فرنساوያን ኢሉም እዞም ፈረንሳውያን ኢለ ዝጽዋዕም ሰባት ንምንታይ በቲ ኹናት ተሳዒሮም ኣነ ግን ክፈልጥ ደለየ ክብል ሕቶ ቀሪቡለይ ኣብቲ ጉዳይ ከጻርፍ ፈቲነ ናይ ባዕለ መደምደምታ እውን በጽሐ ክብል መሊሰሎም ጸላይ ሙሉ ምትሕባር አይገበረሎምን ክብል ገሊጸሉ ነይረም ሕዚ ቤንጎሪዮን ናብ ስደቦከር ከይዱሎም ሻረትን ላቦን ኣብ ፈረንሳይ ተመሳሳሊ ምጥርጣር ከም ዘለዎም ተዓዚበም ላቦን ነቲ ናይ ፈረንሳይ ርክብን ዝተኸተልናዮ ስትራቴጂን ዕሽነት ወይ ድማ ሲሊ ክብል ይገልጾም ኣብ ፈረንሳይ ጥራሕ ተኩርና ጊዜና ካብ ነጥፍእ ኣብ እንግሊዝን ኣሜሪካን ክንገብር ይግባእ ዝብል ድሕሪ ናይ ቤንጎሪዮን ካብ ስልጣን ምስንባት ኣብ ኢየሩሳሌም ብዘይካ ዳያን ካልእ ዝድግፈንን ዝተሓባበረንን ወላ ሓደ ሰብ ኣይነበረን ሚኒስተር ጉዳያት ወጻኢ ነቲ ስራሕ ብዋናነት ክመርሖና ተገቦ ወላ ሓንቲ ደገፍ ኣይገበረን ግን ድማም ወላ ዕንቅፋት ይግጠመኒ በትናተይ ሓሳብ ክኸይድ ከም ዘለኒ ወሲነ ንፓሪስ ኣብዝገሽ ኩሉ እዋን ፈረንሳይኛ ፈጺመ ኣይክእልን ነይረም ሓሳበይ ወዲበ ከረድእ ዝኽእል ዓቕሚ ስለ ዘይነበረኒ ንባዕለይ ከም ጋሻን ደኹምን ገይረ እወስድ ነይረም ብምዃኑ ብብዙሕ ተስፋታት ዝተዓብልልም ኣሸበሸብ እውን ልኡኸይ ናይ ዘይምፍጻም ዕድል ከም ዘለዎ እናተጠራጠርኩም ምስ ስግኣተይ ናብ ነፋሪት ተሳፊረም ፓሪስ ምስ በጻሕኹ ቀልጢፈ ንሓላፊ ሰደድ መሸጣ ኣጽዋር ዝነበረም ፖል ሬይኖድ ደው ኢለሉ ብተርጓሚ ቢለ ኣብዛ ከተማ ከም ዘለኹን ክረኽቦ ከም ዝደልን ገሊጸሉ ንሱ በቐጥታ ናብ ቤት ጽሕፈቱ ዓዲሙኒ ኣብ ቤት ጽሕፈቱ ብጣዕሚ ውዑይ ዝርርብ ጌርና ውጽኢታዊ ምይይጥ እውን ነይሩ ወግዕና ምስ ወዳእና ፈረንሳይ ነዊሕ ርሕቀት ዝውንጨፍ ብረት ክትሸጠልና ቅርብቲ ምዃና ገሊጹለይ ሓቂ ንምዝራብ ካብቲ ዝተሰማማዕናሉ ኣጽዋር ንላዕለውን ክበና ቁሩብ ዝነበረ ይመስለኒ ኮይኑ ግን ብናህና ሓላፍነትን ደረጃን ካብ ዝንላዕለ ምኻድ እቲ ተፈጥሮኣዊ ዝምድና ኣይፈቅድን እቲ ዝገበርናዮ ብጭቡጥ ምስ ሓያላት ዓድታት ፈለማ ስምምዕነት መሸጣ ኣጽዋሪ ነይሩ እዚ ንዓይ ክንመስርቶ እንደልዮ ዝምድና ድርኩኸይት በሪ ርክብ ዘጨብጥ ስጉምቲ ነይሩ እዚ ስጉምቲ ዝለዓለ ዓወትን ፍልፍል ተሓጓስን ድማ ኾነም ሽዑ ካብ መንበረ ተላዒለ ኢዱ በመጨባጥ ንዝገበረለይ ሓገዝን ደገፍን ኣመስጊነ ክወጽእ እግረይ ምሰልዓልኩ
كسابة معطو كسنيني مساي كوكوعاز جمرم باندبت حد حتو ناب حنقولي متيوم زي تخبركم ولاكو حدا منقستين خالق منقست كمي كم زخفلو زفلتو نقر انت زي هالوه $1 مليون ناب بانك حساب مينيستر مكالا خالة فرنساي آتاو انت قبرنا خمي يريكا دحارت حساب كنورا ردون خالينا كبل أكنزي بيوم راينو دون بحسابي تسمامعم بركت زبالة عامتات نا فرنساين إسرائيل ناتملالسكو نحايلتات مكلخال إسرائيل مالتون IDF زخون أطوارن وتهدراون واتن كجزء تانيحم بزقات أمي مس زتفلاليو جنرالات فرنساي بوليتيكاوي مراحتي أبالات كابيني منيسترات نايم الرخابن ممياتن أدل نيروني بحجز الجيرياوي بيت إسرائيلاوي جورجوس إلغوسي أبيت صحفت قدامي منيستر كإلا سنقط أبازغونا بزوحات عينت نفرتوق كقربولنا تسمامعنا ازيوم كلهم نمعوات كوينات شدشتا معالتي مالتون شعند شعات 267 عام تمرت وسنتنيرم مسئل قوسي أبز ترخبنا له اوان نجزو عدي مني بعد ما زدفت عديو ناي مركب عدل رخيبم نسا بطعم جلجلتن نقحتن سلازنبرت نعين مفلات بزح جزي أيوسدلن عدو إلغوسي أبسالون تقميطا كل نجات كتاتل كم زنبرت أذكر نبعلي أبزلا لخلو وان كبدي إيدي كهبا حتيتاتني أب كبدي إيدي زلو مسمرات كلو كم كارتان نمببت بزعباناتي هيوتن أمت أطعن كتتنع جميرام كل نجر ريام سودات ناودا قلت إلا 4 قلل تقالات تزاريباتهم كل زحتتك نجر فتملو do whatever he asks زبل نيروم إلغوسي معداديو أبلبو كم زتقالت أي سمعني أبقى تصالي معالتي بيت صحفتو كتأكملو هيبوني بحاجز بيت صحفتو دما ناب بيت صحفت قدامي منيستر بير مندس فرانس كاتو وحسنة رخيبام بناتو دقف قدامي منيستر فرنساي حاويسكا مس درزن زصقعو أمرارحة فرنساي محزنات كفتر عدل رخيبام مجمريا نفرنساي كأتو حانتقالون فرنساينيا أي كأل النيرم بهلن لمدن فرنساي زملكتون فتصوم أفافنوت أي نبرنن يقننبر أمرارحة فرنساي لك كم كاب جزو زتفاق العيوم حاب حيبو منين كم حدا أبال سدرؤم كوينة كأتو كواتس فقري هيبو مني مس بركت زبالو بوليتيكانياتات جنرالاتن ارتستاتن كفالت عدل هيبو مني كم صبو مقرراب زلو محازا كالي هاجرن تيكونس كم أكالو من سدرؤ من ريو مني بولكع زي الرأينن زي قلتن حبرا وربحا مسريتنام ازركب نحيت راح زملكت ويولكاوي نبرن كم زفلت ورار جرمن قبل على فرنساي قلولاو بوليتيكاو راح يكونن أمتيلهم هلو النقام أب حدقا زتحلون نيروم جرمن نفرنساي مورارا قداي موتن حياتن كم زنبرا بقللو كردو يخلو يوم سلازخونم بعال مندس فرانس بتمساسال من قدي إسرائيل نهلونا أبت قبروك آلسن كيناتن لكع كم فرنساي زحلفتوك آلسن تاريخ غيرهم كواسدو كيلهم بعلم زحلفو وسقاي ززخخرهم سلازخونا
ናይ ባዕሎም ቆስልን በሰላን ከዘኻኽሮም ስለ ዝኽእል እዩ ኣብቲ ርክብና ዘሎ ዕንቅፋት ሕፅረት ቋንቋ ጥራሕ እዩ ኣፈላማይ ዑደተይ ተርጓሚ ሰብ እደለ ነይረም ብተደጋጋሚ ናብ ፈረንሳይ ኣብ ዝገበርክዎ መገሻ ግና ፈረንሳይኛ ክመሃር ዕድል ረኺበም ብጻዕቂ ቋንቋ ከጽንዕ ፈቲነም ምስ ኣምባሳደራትና ብፈረንሳይኛ ክዘራረብ ጀሚረ ሓደ ግዜ ድማ ንበይነይ ይለማመድ ነይረም ኣብ ከይዲ ብዘይ ተርጓሚ ክረዳዳእ ጀሚረ ሓደ ግዜ ንፓሪስ ኣብ ዝገሽኩሎ እዋን ናብ ገዛ ኢታማዦር ሹም ፈረንሳይ ተዓዲመ ነይረ ኣብ ጎኒ ሰበይቱ ድማ ተቐሚጠ ነበርኩም ቅድሚ ምግቢ ምጅማር ገጻ ናባይ መሊሳ ምሳይ ብሕሹኽሹኽታ ክትዛረብ ጀሚራ ሚስተር ፔሬዝ ትኹረትካ ናባይ ከም ዘይኮነ ይረዳእኒ ምስ በለት የቕሬታ ክትደግምለይ ዶ ትኽእሊ ክብል ሓቲተያ ንምንታይ ከም ዝመጻኻን ንምንታይ ከም እትቃለስን ወላ ሓንቲ ቃል መብርሂ ደለን እንታይ ንሱ ኢለ ደጊመ ሓቲተም ንንእሽተይ እዋን ዘረባ ብምቁራጽ ማለት ትኽክለኛ ቃል ክትመርጽ ብዝመስል መንገዲ ኣእዳዋ ኣብ መደገፍቲ ወንበር ብምትዕርራይ ኮፍ መበሊኣ ብምስትኽኻልን ንመልሲ ተዳልያ ወናበራ ንምትዕርራይ ኢዳ ኣብ ዝጨበጠትሉ እዋን ኣብ ኢዳ ናይ ናዚ ቁጽሪ ከም ሕላገት ከፍቲ ማለት እውን ምልክት ዝተሓተመ ረእኹም ስለዚ ንሳም ኣብ መዳጎኒ ካምፖ ናዚ ወይ ድማ ኮንሰንትሬሽን ካምፕ ከም ዝነበረትን ካብቲ መዳጎኒ ነፃ ዝወፀትን ምዃና ተረዲኤም ንምንታይ ከም እትቃለስ መብርሂ ደልን ዝበለትሉ ምኽንያት እውን ሕዚ ተረዲኡኒ እቲ ስቃይ እስራኤላውያን ንሳውን ስለ ዝጣዕመቶ ይመስለኒ ምስ ፈረንሳይ ዝገበርክዎ ርክብ ገዚፍ ትርጉም ዘለዎ ኾነም ኣብ ውሽጢ ዓዲ ብኹሉ ሸነኻት ዶባትና እቲ ኩነታት እናተበላሸወ ኸይዱ ብፍላይ ድማ ምስ ግብፂ ዝያዳ እናኸፍአ ኸይዱ ፕሬዝደንት ግብፂ ገማል ዓብደል ናስር ንኣሃዶታት ፈጠርቲ ራዕዲ ኣብ ጋዛ እናሓገዘ እዩ ብኹሉ ገጽ ዶባት ሰላማውያን ሰባት እናቐተሉ እዮም ኩሉ ግዜ ኣብ ትሕቲ መጥቃዕትን መኸተኒና ኣብ ሕድሕድ መኸተም ተወሳኺ መጥቃዕት እናተኣናገድና ኢና እቲ እናገደደ ዝኸይድ ዘሎ መጥቃዕቲ ናብ ዘይተርፍ ኩናት ከም ዘምርሕ እናተረዳእና መጺና ኣባላት ስለያን ድሕንነትን ዝህብዎ ሓበሬታ እውን ግብፃውያን ትልሚ መጥቃዕት እናሓንፀጡ ምዃኖም እዩ መስከረም 1955 ዓመተ ምህረት ትኹረትና ኣብ ሓለዋትናን ድሕንነትናን ማለት እውን ኣብ መመካት መጥቃዕትታት ተጸሚዱ ናስር ምስ ቼዝሎቫኪያ ዓበ ስምምዕነት መሸጣ ጽዋር ተፈራሪሙ ቼክ ቀድም ክብል ምሳና ምሕዝነት ፈጢራ ዝነበረት ዓዲኣም እቲ ምስ ግብፂ ዝገበረቶ ስምምዕነት በአማይት ዝወፀራ ነፈርቲ ውግእ ኣዕነውቲ ኣጽዋራት ዘይታደኑ ከበድቲ ብረታትን ተተኮስትን ዝሓወሰ እዩ ነይሩ እቲ ዕድጊት ኣጽዋር ግብፂ ኣብ ሓደ ግዜ መኽዘን ወተሃደራዊ ኣጽዋር ክገብራ ዝኽእል ነይሩ እዚ ዕድጊት ኣጽዋር
فرحن سقعتن ناصر كم منكاي حليفو عقم زفترن نتا صلايتي زبلا عشل حجر اسرائيل كم ابسنان حرقت زاتوت انسسا قرطمطم ابيلو كبلع زحجزنيوم كم تزوطونو دما ድሕሪ ወርሒ ኩናት ዝጽሕትር ተግባር ፈጺሙም ናስር ነቲ ዝለዓለን ቀንድን መእተውን መውጽኢን መራኸቢና ዝኾነም ወሽመጥ ቲራን ዘ ስትሬትስ ኦፍ ቴሄራን ዓጺዎም ترخا مصحف عبيت نحلم دراسي شيمون باريز ترجمي منجست أب جبر خيدان تراخيت يوردانس جبر سلاسي ترخا مصحف عبيت نحلم معرف كل الطام راوعي كفان